ዜና ብዝርዝር። ኣብ ኣገልግሎት መጓዓዝያ ዝጸንሐ ሕጽረት ኣብ ምቅላልን ስሉጥነትን ብቕዓትን ዝሰላሰል ዘሎ መደባት ልምዓት ኣብ ምድራዕን ኣበርክቶ ዝገብራ ዘመናውያን ኣውቶቡሳትን ከበድቲ ማሽነሪታትን ናብ ሃገር ኣትየን። እተን ብወደብ ባጽዕ ዝኣተዋ ብርክት ዝበላ ኣውቶቡሳት ኣብ ኣገልግሎት ከተማን ገጠርን ዝውዕላ፣ እተን ማሽነሪታት ድማ ናብተን ኣቐዲመን ዝኣተዋ ተጸንቢረን ኣብ ምስራሕ ጽርግያታት፣ ምህናጽ መኸዘኒ ማይ ትሕተ ቅርጺ፣ ምስራሕ ድንድላትን መእለዪ ወሓይዝን፣ ከምኡውን መደባት ምርግጋጽ ውሕስነት መግብን ካልእን ስትራቴጂያዊ መደባት ተዋፊረን ዝጸንሐ ዓቕሚ ኣብ ምድራዕ ልዑል ኣስተዋጽኦ ክገብራ ምዃነን ተፈሊጡ። እዘን በብእዋኑ ዝኣትዋ ዘለዋ ናይ ህዝቢ ኣውቶቡሳትን ዘመናውያን ማሽነሪታትን ኣብቲ ማሕበራዊ ፍትሒ ንምንጋስን ቁጠባዊ ምዕባለ ንምርግጋጽን ኣብ መላእ ሃገር ዝሰላሰል ዘሎ ኣብ መጻኢ ዝትግበርን ሰፋሕቲ መደባት ልምዓት መቐይሮ ከም ዘምጽኣ ኣየጠራጥርን። ካብ ወርሒ ታሕሳስ 2011 ጀሚሩ ኣብ ኣገልግሎት ህዝባዊ መጓዓዝያ፣ ምንቅስቓስ ደረቕን ፈሳስን ጽዕነት፣ መጥፋእቲ ሓዊ፣ ከምኡውን ናይ ሕርሻ ትሕተ ቅርጽን ህንጻዊ ስርሓትን ዝውዕላ ብርክት ዝበላ ዝተፈላለየ ዓቐን ዘለወን ኣውቶቡሳት፣ ቦጣትን ዘመናውያን ማሽነሪታትን ብብዝሒ ናብ ሃገር ክኣትዋ ምጽንሐን ይፍለጥ።